ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎሚ ሓሙስ 4 ሓምለ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ቀንዲ ነጥብታቱ እፍልም። ኣምባሳደር ኣለም ፀሃየ ወረቐት ስርሑ ንፕረዚደንት ሪፓብሊክ ማልዲቭስ ኣረኪቡ። ኣብ ዞባ ማእከል ኣብ ትግባረ መደባት ምግራብን ምፍዋስ ማይ ኩዖታትን ዘተየ ርክብ ተኻይዱ። ኣብ ዳላስ ሕቡራት መንግስታት ኣሜሪካን ሃምበርግ ጀርመንን ንጥፈታት ህዝባዊ ዲፕሎማሲ ተሰላሲሉ። ኣብ ዜናታት ወጻኢ፣ ኣሜሪካ ዝምታ ጸጋታት ሶርያ ከተቋርጾ ህዝባዊት ሪፓብሊክ ቻይና ደጊማ ጸዊዓ። ሩስያን ቻይናን ዞባውን ኣህጉራውን ጸጥታ ንምውሓስ ምትሕግጋዘን ከም ዘሐይላ ኣፍሊጠን። ኣብ ሰሜናዊ ምብራቕ ማሊ ብዝተፈጸመ ሽበራዊ መጥቃዕቲ ብውሕዱ 40 ሰባት ተቐቲሎም። ዝርዝር ዜና። ኣምባሳደር ኤርትራ ኣብ ህንዲ ኣቶ ኣለም ፀሃየ ከም ተንቀሳቓሲ ኣምባሳደር ኣብ ሪፓብሊክ ማልዲቭስ ብ1 ሓምለ ወረቐት ስርሑ ንፕረዚደንት መሓመድ ሙኢዙ ኣረኪቦም። ኣብቲ ስነ ስርዓት ኣምባሳደር ኣለም ሰላምታን ሰናይ ምንዮትን ዝሓዘ መልእኽቲ ፕረዚደንት ኢሳያስ ኣፈወርቂ ናብ ፕረዚደንት መሓመድን ህዝቢ ማልዲቭስን ድሕሪ ምትሕልላፍ ዝምድና ክልቲአን ሃገራት ንምምዕባል ከም ዝሰርሕ ገሊጾም። ፕረዚደንት መሓመድ ብወገኑ ኤርትራን ማልዲቭስን ብወግዓዊ ዲፕሎማስያዊ ዝምድና ንምምስራት ኣብ 2021 ውዕል ካብ ዝፍርማ ዝምስክን ዝምድና ከም ዘለዎም ብምግላጽ፣ ንፕረዚደንት ኢሳያስን ህዝቢ ኤርትራን ሰናይ ምንዮቱን ኣምባሳደር ኣለም ድማ ጽቡቕ ናይ ስራሕ ግዜ ተመኒሉ። ናብ ካልእ ዜና ምስ ንሰግር፣ ኣብ ዞባ ማእከል ብምውሃድ በዓል ስልጣን ኣግራብን እንስሳ ዘገዳምን ኣብ 2023 2024 ዝተሰላሰለ መደባት ምግራብን ምፍዋስ ማይ ኩዖታትን ብምግምጋም ኣብ ናይ መጻኢ ውጥን ስራሕ ዝዘተየ ርክብ ብ3 ሓምለ ተኻይዱ። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ኣብ ዘስምዖ መኽፈቲ ቃል፣ ምዕቃብ ማይን ሓመድን ብሓፈሻ፣ ምግራብ ድማ ብፍላይ ኣብ ምስሳን ስነ ህይወታዊ ብዙሕነት ዓቢ ተራ ከም ዘለዎ ጠቒሱ፣ ኩሎም ተግበርቲ ኣካላት ብውህደት ክዓዩን ምቁጽጻሮም ከሐይሉን ኣዘኻኺሩ። ዋና ኣካያዲ ስራሕ በዓል ስልጣን ኣግራብን እንስሳ ዘገዳምን ኮሎኔል ክንፈ ሃብቶም ብወገኑ፣ ረብሓታት ዕቃበን ምስሳንን ሃብቲ ገረብ ድሕሪ ምብራህ፣ ኣባላት ክፍላተ ሰራዊት 84፣ 31፣ 29 ኣብ ምብራቓዊ ኣጻድፍ ንዝዓመምዎ ምስራሕን ምጽጋንን ቅናታዊ ዛላታትን ከትርታትን ከምኡ እውን ምጽጋን ካናለታት፣ ምጽራግ መንገዲ ባቡርን ምኹዓት ንፈልስታት ዝኸውን ጎዳጉድን ሞጊሱ። ሎሚ ዓመት ክራማት ብደረጃ ዞባ ልዕሊ 2.5 ሚልዮን ፈልስታት ኣግራብ ተዳልዩ ከም ዘሎ ዝሓበረ ኮሎኔል ክንፈ፣ ንኣድማዒ ትግባረ መደባት ሓምላይ ወፍሪ ዕዙዝ ተሳታፍነትን ሓያል ቁጽጽርን ከም ዘድሊ ተሓሳሲቦም። ኣብ መደምደምታ ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢ ተወልደብርሃን፣ ብርሰት ኣግራብ ንምግታእ ዝካየድ ጻዕሪ ክሕይል፣ ኣብ ልዕሊ ኣብረስቲ ድማ ተሪር ስጉምቲ ክውሰድ ብምልባው፣ ንቑሕ ተራ ሕብረተሰብን ኣመሓደርትን ክዓዝዝ ተላብዩ። ኣብ ዳላስ ሕቡራት መንግስታት ኣሜሪካን ሃምበርግ ጀርመንን ዝነብሩ ዜጋታት ንጥፈታት ህዝባዊ ዲፕሎማሲ ኣሰላሲሎም። ከካበቱ ዝበጽሓና ትሕዝቶ መልክዕ ጸብጻብ ተዋሂዱ ኣሎ። ዳናይት ገብረህይወት ከተቕርቦ እያ። ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረህይወት ብ30 ሰነ ኣብ ከተማ ዳላስ ቴክሳስ ንዝነብሩ ኤርትራውያን ኣብ ዝገበሮ ንህልው ኩነታት ሃገርናን ከባቢናን ዝምልከት ሰሚናር፣ ሞያዊ ዓቕምታቶምን ቁጠባዊ ትሕዝቶኦምን ኣደልዲሎም ተወዳደርቲ ክኾኑ፣ ኣብ መስርሕ ህንጸት ሃገር ኣበርክቶኦም ንምዕዛዝ ድማ ብሓያል ውዳበ ንጥፈታቶም ከሐይሉ ኣዘኻኺሩ። ኣብዚ ዓለምና ሚዛኑ ዝሓለወ ንረብሓ ኩሎም ኣህዛብ ዘገልግል ሓድሽ ዝተወደነ ዓለማዊ ስርዓት ክውን ንምግባር ትግስግሰሉ ዘላ እዋን፣ ኤርትራ ምስ መሻርኽታ ሓቢራ ዓቕማ ዝፈቕዶ ዕቱብን ሃናጽን ኣበርክቶ ትገብር ከም ዘላ ብምጥቃስ፣ ኣብ ኣሜሪካ ዝነብሩ ኤርትራውያን እውን ንቕሓቶም ኣበሪኾም፣ ኣብዚ መድረኽ ምስግጋር ዓለማዊ ስርዓት ኣበርክቶኦም ከዕዝዙ ተላብዩ። ኣቶ ብርሃነ ኣስዒቡ፣ ብረዚን መስዋእቲ ዝተረጋገጸት ናጽነትን ልኡላውነትን ንምዕቃብን ንምድልዳልን ሓላፍነት ኩሉ ዜጋ ምዃኑ ብምጥቃስ፣ ኣብ ወጻኢ ዝነብሩ ዜጋታት ንዘካየድዎ መኸተን ኣበርክቶን ብምምጓስ፣ ሎሚ እውን ከም ትማሊ ኣብ መድረኻዊ ዕማማት ተሳትፎኦም ከም ዘዕዝዙ ዘለዎ ጽኑዕ እምነት ገሊጹ። ብኻልእ ወገን፣ ብ29 ሰነ ኣብ ከተማ ሃምቡርግ ጀርመን ኣብ ገስጋስ ልምዓታዊ መደባት፣ ምሕያል ሃገራዊ መኸተን ስጥመት መሳርዕን ዘተኮረ ሰሚናር ተኻይዱ። ጠቕላሊ ቆንስል ኤርትራ ኣብ ፍራንክፈርት ኣቶ ክብረኣብ ተኸስተ ኣብ ዝሃቦ መግለጺ፣ ኣብዚ ዓለም ብውግእን ወረ ውግእን ትናወጸሉ ዘላ እዋን፣ ኤርትራ ልኡላውነታ፣ ነጻ መስመራን ስኒታን ዓቂባ ትኸይድ ምኽኣላ፣ ውጽኢት ናይቲ ንልዕሊ 80 ዓመታት ኣንጻር ዓብለልትን ገበትን ዘካየደቶ ቃልስን ዝኸስከሰቶ ክብርታትን ከም ዝኾነ ብዝርዝር ሓቢሩ። ኣቶ ክብረኣብ ኣስዒቡ፣ ረኺብናዮ ንዘለና ሰላም ውሑስ ንምግባሩ ዝካየድ ስራሕ ከይተጎስየ፣ መሳርዕና ኣደልዲልና ኣብ ልምዓት ብምቕናዕ ክንሰርሕ ስለ ዝግባእ፣ ኩሉ ዓቕምታት ኣብዚ መዳይ እዚ ከተኩር ኣዘኻኺሩ። ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ብወገኑ፣ ሃገራዊ መንነትን ሃገራዊ ንቕሓትን ንምሕያል፣ ኣብ ወጻኢ ዝነብር ህዝብና ኣብ ኩሉ መዳያት ዕዉት ከም ዝኸውን ምግባር፣ ከምኡ እውን ኩለንትናዊ ኣበርክቶ ንህንጸት ሃገር ምዕባይ ካብ መድረኻዊ ተልእኾታት ከም ዝኾነ ኣረዲኡ። ተሳተፍቲ ብወገኖም ውዳበታቶም ንምሕያልን ኣበርክቶኦም ንምዕባይን ከም ዝሰርሑ ቃል ኣትዮም። ኣብዚ ሰሚናር ካብ ሃምቡርግ፣ ኪል፣ ሉቤክ፣ ፈለንስቡርግ፣ ብረመን፣ ኒደርሳክሰን፣ ሃኖቨርን ካልኦት ከተማታትን ዝተወከሉ ዜጋታት ተሳቲፎም። ጨንፈር ሃገራዊ ማሕበር መንእሰያትን ተምሃሮን ዞባ ደቡብ ዕጥቅና ንቕሓት ሓይልና ውዳበ ብዝብል ቴማ ካብ 29 ሰነ ክሳብ 2 ሓምለ ኣብ ዘካየዶ ቅነ ውዳበታት መንእሰያት ንኡስ ዞባ ዓዲ ቀይሕ ጎብለል ብምዃን ተዓዊታ። እዚ ካብ 12 ንኡስ ዞባታትን ኮርፖሬሽን ጥሪትን ዘራእትን ዝተዋፅኡ ልዕሊ 300 መንእሰያት ዝተሳትፎ ቅነ ውድድራት ሓፈሻዊ ፍልጠት፣ ምህዞን ሰንዓን፣ ፍሉይ ክእለት፣ ስነ ጽሑፍ፣ ትልሂት፣ ቅብኣን ምርኢት ኣልባሳትን ከም ዘጠቓለለ ኮይኑ፣ መዛዘሚ ናይቲ ካብ 22 ለካቲት ክሳብ 18 መጋቢት ኣብ ንኡስ ዞባታት ዝተኻየደ ውድድራት እዩ። ሓላፊ ጨንፈር ሃማመተ ኣቶ ግርማይ ገብሩ፣ ማሕበር ንቕሓት መንእሰያት ክብ ንምባል ካብ ዘካየዶ መደባት እቲ ዝሰፍሐን ዝያዳ ጽልዋ ዘለዎን ቅነ ውዳበታት ከም ዝኾነ ብምግላጽ፣ ኣብ መጻኢ ብዝለዓለ ከም ዝስርሓሉ ኣብሪሁ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ድማ፣ እቲ ቅነ ነንጸብራቕ ናይቲ ኣብ መንእሰያት ዝሰርጽ ዘሎ ንቕሓትን ዝጥረ ዘሎ ብቕዓትን ከም ዝኾነ ብምጥቃስ፣ ኣገዳስነቱ ተራእዩ ምትሕብባር ናይ ኩለን ኣካላት ክዓዝዝ ጸዊዑ። ኣቦ ወንበር ሃማመተ ኣቶ ሳልሕ ኣሕመዲን ብወገኑ፣ እቲ መደብ ናብ ምምሕዳራት ከባቢ ወሪዱ ብዝሓየለ ክስርሓሉ ተማሕጺኑ። ቅነ ውዳበታት ሃማመተ ዞባ ደቡብ ሎሚ ዓመት ንሻድሻይ ግዜ እዩ ተቓኒዑ። ኣብ ውሽጢ ሃገርን ወጻእን ዝነብሩ ዜጋታት ስድራ ስዉኣት ንምንባይ ማዕከን ሕድሪ ሰማእታት ንምስሳንን ልዕሊ 332,000 ናቕፋ፣ ኣስታት 11,840 ዶላር፣ 350 ዩሮን ከም ዘበርከቱ ሚኒስትሪ ዕዮን ማሕበራዊ ድሕነትን ኣፍሊጡ። እቲ ሚኒስትሪ ናብ ኤሪና ኣብ ዝለኣኾ ሓበሬታ፣ ነባሪት ሕቡራት መንግስታት ኣሜሪካ ወይዘሮ ብርኽቲ ተኽለሚካኤል ገብረሂወት 6,120 ዶላር ኣሜሪካ፣ ማሕበረሰብ ኤርትራውያን ካንቶን በርን ስዊዘርላንድ 127,429 ናቕፋ፣ ሃገራዊ ኮንፈደሬሽን ሰራሕተኛታት ኤርትራ 96,000 ናቕፋ፣ ከምኡውን ተምሃሮን መምሃራንን ቤት ትምህርቲ ካልኣይ ደረጃ ሓላይ 25,068 ናቕፋ ንመናበይ ስድራ ስዉኣት ከም ዝወፈዩ ገሊጹ። ብተመሳሳሊ፣ መምሃራን ቤት ትምህርቲ ዋርሳይ ይከኣሎ 27,750 ናቕፋ፣ ማሕበር ምትሕግጋዝ ሰራሕተኛታት ኩባንያ ብድሆ ሓፈሻዊ ህንጸት ነበር 12,648 ናቕፋ፣ ስድራ ቤት ነፍስሄር ነጋ በላይ 12,000 ናቕፋ፣ ኣቶ ተስፋኣለም ገብራይ ገብረመስቀል 11,177 ናቕፋ፣ ነበርቲ ሽወደን ኣቶ ቀለታ ክብረኣብን ወይዘሮ ምልእተ ኪዳነን 720 ዶላር ኣሜሪካ፣ ተቐማጢት ፍራንክፈርት ጀርመን ወይዘሮ ሊያ ምስግና ተስፋጋብር ድማ 350 ዩሮ ንምንባይ ስድራ ስዉኣት ኣበርኪቶም። እዚ ከምዚ ኢሉ እንከሎ፣ ነበርቲ ሲንሲናቲ ሕቡራት መንግስታት ኣሜሪካ ከም መቐጸልታ ናይቲ ካብ 2007 ዓመታዊ ክገብርዎ ዝጸንሑ ወፈያታት ብመገዲ ሕድሪ ሰማእታት ዝፍለጥ ማሕበሮም ኣቢሎም 5,000 ዶላር ኣሜሪካ፣ ከምኡውን ነባሪ ቴክሳስ ሕቡራት መንግስታት ኣሜሪካ 20,000 ናቕፋ ንመሰሰኒ ማዕከን ሕድሪ ሰማእታት ልኢኾም። ኣብ ዞባ ማእከል ንኡስ ዞባ 4 ኣስመራ ንሰለስተ ኣዋርሕ ብሞያታት ቴክኖሎጂ ኮምፒውተር፣ ኣውቶ መካኒክ፣ ምሕደራ፣ ግራፊክስን ኣርትዖት ተንቀሳቓሲ ስእልን ስነ ሕሳብ፣ ከምኡ እውን ምቕራጽ ተንቀሳቓስን ደረቕን ካሜራ ዝሰልጠኑ 116 መንእሰያት ተመሪቖም። እቲ ምስ ሞያዊ መሰልጠኒ ማእከላት ብምርድዳእ ብፍርቂ ዋጋ ዝተዋህበ ስልጠና፣ እቶም መንእሰያት ሞያ ሰኒቖም ነብሶም ዝኽእሉሉ ባይታ ንምፍጣር ዝዓለመ እዩ። ሓላፊ ሃማመተ ዞባ ማእከል ኣቶ ሳምሶም ክፍለ ኣብ ዘስምዖ ቃል፣ ሰልጠንቲ ብዝረኸብዎ ዕድል ንዝቐሰምዎ ፍልጠት ኣብ ምምዕባል ነብሶምን ምልዋጥ ከባቢኦምን ብግብሪ ክሰርሑሉ ተላብዩ። ኣብቲ ኣጋጣሚ ካብ ወርሒ ሚያዝያ 2024 ኣትሒዙ ክካየድ ዝጸንሐ ባህላውን ስፖርታውን ቅነ ውዳበታት ክዛዘም እንከሎ፣ ኣብ ኣካዳሚያዊ ትምህርቲ 2023-2024 ዝለዓለ ነጥቢ ዘመዝገቡ 21 ተምሃሮ ተሸሊሞም። ዜና ስፖርት። ቢንያም ግርማይ ትማሊ ኣብ ዝተኻየደ ሓምሻይ መድረኽ ቱር ዲ ፍራንስ ወናን ቀጠልያ ማልያ ብምዃን ተወሳኺ ታሪኽ ሰሪሑ። ጋዜጠኛ ተስፋልደት መብራህቱ ተወሳኺ ጸብጻብ ኣለዎ። ኤርትራዊ ተቐዳዳማይ ቤልጂማዊት ክለብ ኢንተርማርሼ ዋንቲ ቢንያም ግርማይ ኣብ ሓምሻይ መድረኽ መበል 111 ቱር ዲ ፍራንስ ወናኒ ቀጠልያ ማልያ ብምዃን ተወሳኺ ታሪኽ ሰሪሑ። ቢንያም ግርማይ ኣብ መበል 123 ኪሎ ሜተር ናይዚ መድረኽ ኣብ ዝነበረ ናይ ነጥቢ ቅጽበታዊ ውድድር ሓምሻይ ተርታ ብምሓዝ 11 ነጥቢ ክወስድ ከሎ፣ ኣብ መወዳእታ ኣብ ዝተገብረ ቅጽበታዊ ውድድር ታሽዓይ ደረጃ ብምሓዙ ሸሞንተ ነጥቢ ብምእካብ እዩ ቀጠልያ ማልያ ወድዩ ኣብ ፖድየም ዝደየበ። ብመሰረት ኣብ ሓሙሽተ መድረኻት ዝተዋህለለ ነጥቢ፣ ቢንያም ብ102 ነጥቢ ኣብ ቅድሚት ክስራዕ ከሎ፣ ተቐዳዳማይ ኣሜሪካዊት ክለብ ትሬክ ማድ ፔደርሰን ብ94 ነጥቢ ካልኣይ፣ ናይ ዴንማርካዊት ክለብ ተቐዳዳማይ ጆናስ ኣብራምሰን ከኣ ብ87 ነጥቢ ሳልሳይ ተርታ ሒዞም ኣለዉ። ቢንያም ኣብዚ 177.4 ኪሎ ሜተር ዝሸፈነ መድረኽ ብገምጋም ኣብ ሰዓት 69.7 ኪሎ ሜተር እናረገጸ እዩ ውድድሩ ዛዚሙ። ብ1 ሓምለ ኣብ ሳልሳይ መድረኽ ናይዚ ውድድር ቀዳማይ ብምውጻእ፣ ኣብ ናይ 111 ዓመታት ታሪኽ ቱር ዲ ፍራንስ ብጸሊም ኣፍሪቃዊ ተበጺሑ ዘይፈልጥ ናይ መድረኽ ዓወት ዘመዝገበ ቢኒ፣ ወናኒ ቀጠልያ ናይ ነጥቢ ማልያ ክኸውን ብምብቅዑ እውን ነዛ ማልያ ዝወደየ ናይ መጀመርያ ኣፍሪቃዊ ተቐዳዳማይ ኮይኑ ኣሎ። ቢንያም ኣብ ውሽጢ ሰለስተ መዓልታት ናይ መድረኽ ዓወትን ወናኒ ናይ ነጥቢ ማልያን ክኸውን ብምኽኣሉ፣ ብሓያል ብቕዓት ይወዳደር ከም ዘሎ ዘመልክት ምዃኑ ተንተንቲ ናይዚ ዓውዲ የረድኡ። ኤርትራ ኣብ ቱር ዲ ፍራንስ ንኻልኣይ ግዜኣ እያ ናይ ክብሪ ማልያ ትጭብጥ ዘላ። ኣብ 2015 ኣብ ፋልማይ ሱታፌኣ ብመንገዲ ኦሎምፒካዊ ተቐዳዳማይ ዳንኤል ተኽለሃይማኖት ናይ ዓቐብ ማልያ ዓቲራ ምንባራ ኣይርሳዕን። ኣብዚ መድረኽ ንቢንያም ብዘመዝገቦ ናይ መድረኽ ዓወት ብሉጽ ተቐዳዳማይ ክብል ዝገለጾ እንግሊዛዊ ማርክ ካቫንዲሽ ዓወት ከመዝግብ ምኽኣሉ ብ35 ናይ መድረኽ ዓወታት ቱር ዲ ፍራንስ ሓድሽ ክብረ ወሰን ሒዙ። ተስፋ ንገብር ሎም ኣብ ዝቕጽል ቱር ዲ ፍራንስ እውን ቢንያም ተወሳኺ ዓወት ክህበና። ዝስዕብ ዜናታት ወጻኢ ክኸውን ዝኸበርኩም ተዓዘብቲ ንምክትታልኩም ክትቅጽሉ ደጊመ ብኽብሪ ዕድም። መሰናዶ ኤሪ ቲቪ እናቐጸለ እዩ። ዝኸበርኩም ተዓዘብቲ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣሜሪካ ዝምታ ጸጋታት ሶርያ ከተቋርጾ ህዝባዊት ሪፓብሊክ ቻይና ትማሊ 3 ሓምለ ደጊማ ጸዊዓ። እቲ ዘይሕጋዊ ተግባር ኣብ ልዕሊ ህዝቢ ሶርያ ከቢድ ቁጠባዊ ቅልውላው ኣስዒቡ ከም ዘሎ ዝጠቐሰ ሚኒስትሪ ጉዳያት ወጻኢ ቻይና፣ ወተሃደራዊ ህላወ ኣሜሪካ ኣብታ ሃገር ጠቕሊሉ ከብቅዕ ኣተሓሳሲቡ። ብሰንኪ እቲ ወተሃደራዊ ምትእትታው ልዕሊ 55 ሚእታዊት ካብ ህዝቢ ሶርያ ንሓደጋ ጥሜት ተቓሊዑ ከም ዘሎ ዝሓበረ እቲ ሚኒስትሪ፣ ናይዚ ቀንዲ ተሓታቲት ኣሜሪካ ምዃና ኣረዲኡ። ከም ሳዕቤን ናይቲ ኣሜሪካ ተካይዶ ዘላ ወፍሪ ጸጥታውን ወተሃደራውን ቅልውላው ሶርያ ናብ ዝተሓተ ደረጅኡ ወሪዱ ከም ዘሎ ናይ ቀረባ ተዓዘብቲ የረድኡ። ልኡላውነትን ግዝኣታዊ ሓድነትን ሶርያ ክኽበር ኣሜሪካ ብዘይፍቓድ፣ መንግስቲ ሶርያ ኣብታ ሃገር ኣዋፊራቶ ዘላ ሰራዊት ብቕልጡፍ ከተውጽእ እያ ቻይና ክትጽውዕ ጸኒሓ። ኣሜሪካ ሰራዊታ ካብ ሶርያ ከተውጽእ ካብ ዝተፈላለዩ ወገናት ክቐርበላ ንዝጸንሐ ተደጋጋሚ ጻውዒት ዛጊድ ጸማም እዝኒ ሂባቶ ከም ዘላ ጸብጻባት የረድኡ። ሩስያን ህዝባዊት ሪፓብሊክ ቻይናን ዞባውን ኣህጉራውን ጸጥታ ንምውሓስ ምትሕግጋዘን ከም ዘሐይላ ኣፍሊጠን። እዚ ዝተገልጸ መራሕቲ ክልቲአን ሃገራት ጎኒ ጎኒ እቲ ብ3 ሓምለ ኣብ ካዛኺስታን ዝተኻየደ ዋዕላ መራሕቲ ኣባል ሃገራት ቁጠባዊ ውድብ ምትሕግጋዝ ሻንጋይ ኣብ ዘካየዶ ርክብ እዩ። ዝምድና ሃገራቶም ንክልቲአን ጥራይ ዘይኮነ ንኻልኦት ሃገራት እውን ከም ዘርብሕ ዝገለጹ ፕረዚደንታት ቭላድሚር ፑቲንን ሺ ጂንፒንግን ንምምዕባሉ ከም ዝጽዕሩ ኣረዲኦም። ስትራቴጂካዊ ዝምድና ሩስያን ቻይናን ንኻልኦት ሃገራት ብኣሉታ ከም ዘይጸሉ ብምሕባር ድማ ሃገራት ምዕራብ ከስግአን ክሰግኣ ከም ዘይብለን ኣነጺሮም። ኣሜሪካ እናማዕበለ ዝኸይድ ዘሎ ዝምድና ሩስያን ቻይናን ጸጥታዊ ስግኣት ከም ዝፈጥረላ እያ ትሕብር። እዚ ከምዚ ኢሉ እንከሎ፣ ቻይናን ሩስያን ምስ ካልኦት ኣባላት ውድብ ሻንጋይ ዝተፈላለዩ ስምምዓት ከም ተፈራረማ ተገሊጹ። ኣብ 2001 ዝተመስረተ ቁጠባዊ ውድብ ምትሕግጋዝ ሻንጋይ እወታዊ ቁጠባዊ ገስጋስ የመዝግብ ከም ዘሎ እዩ ዝጥቀስ። ብ3 ሓምለ ኣብ ሰሜናዊ ምብራቕ ማሊ ኣብ እትርከብ ዓዲ ብዝተፈጸመ ሽበራዊ መጥቃዕቲ ብውሕዱ 40 ሰላማውያን ሰባት ከም ተቐትሉ ተገሊጹ። እቲ መጥቃዕቲ ኣብ ጽምብል መርዓ ብምክያዱ ኮነ ኢልካ ሰላማውያን ሰባት ንምህሳይ ከም ተፈጸመ ሰብ መዚ ጸጥታ ማሊ ሓቢሮም። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ምስ ዳዕሽ ምትሕሓዝ ብዘለዎም ሽበራውያን ተኻይዱ ክኸውን ከም ዝኽእል ይእመት። ሰራዊት ማሊ ሽበራውያን ንምድምሳስ ኣብቲ ከባቢ ዘካየዶ ስርሒታት ከም ዘሐይሎ ድሕሪ እቲ ፍጻመ ገሊጹ ኣሎ። ካብ 2012 ኣብ ማሊ ክካየድ ዝጸንሐ ግዳማዊ ወተሃደራዊ ምትእትታው ሽበራውያን ኣብቲ ከባቢ ክንቀሳቐሱ ምቹእ ባይታ ከም ዝፈጠረ ናይ ቀረባ ተዓዘብቲ ይሕብሩ። ሩስያ ብመልክዕ ፈሳሲ ናብ ሃገራት ኤውሮጳ ትልእኾ ባህርያዊ ጋዝ ኣብ ዝሓለፈ ወርሒ ሰነ ብ23 ሚእታዊት ክብ ከም ዝበለ ተገሊጹ። ብመሰረት ጸብጻባት ሩስያ ብዝሓለፈ ወርሒ ሰነ ዕለታዊ ኣስታት 82 ሚልዮን ሜትር ኪዩብ ባህርያዊ ጋዝ ናብታ ኣህጉር ከም ዝለኣኸ ተፈሊጡ። እቲ ኣሃዝ ሃገራት ኤውሮጳ ካብ ጽግዕተኛነት ጸዓት ሩስያ ብቐሊሉ ክናገፋ ከም ዘይክእላ ዘነጽር ምዃኑ ናይ ቀረባ ተዓዘብቲ ይጠቕሱ። ሃገራት ኤውሮጳ ምስ ምውላዕ ኲናት ዩክሬን ኣብ ልዕሊ ሩስያ ድሕሪ ዘጽደቖ እገዳ፣ ሩስያ ናብተን ሃገራት ክትገብሮ ዝጸንሐት መጠን ሰደድ ጋዝ ከም ዘጉደለቶ ዝዝከር ኮይኑ፣ እቲ ስጉምቲ ኣብ ልዕሊ እተን ሃገራት ቅልውላው ኣስዒቡ ከም ዘሎ ይግለጽ። ኣባል ሃገራት ኤውሮጳዊ ሕብረት ኣብ ዝሓለፈ ሰለስተ ዓመታት ካብ ሩስያ ወጻኢ ልዕሊ 630 ቢልዮን ዶላር ዝትመን ባህርያዊ ጋዝ ከም ዝዓደጋ፣ እዚ ድማ ምስ ናይ ሸሞንተ ዓመታት ሃልኪ ጋዝ ናይቲ ሕብረት ከም ዝዳረግ ጸብጻባት የነጽሩ። ባይቶ ጸጥታ ሕቡራት ሃገራት፣ እስራኤል ኣብ ወሽመጥ ቓዛ ተካይዶ ዘላ ወተሃደራዊ ስርሒት ደው ከተብሎ ጸቕጢ ክገብር ህዝባዊት ሪፓብሊክ ቻይና ደጊማ ኣተሓሳሲባ። እስራኤል ኣብ ወሽመጥ ቓዛ ተካይዶ ዘላ ደብዳብን ክርደናን ኣህጉራዊ ሕጊ ዝጥሕስ ምዃኑ ዝጠቐሰት ቻይና፣ ባይቶ ጸጥታ ምቁራጽ ተኹሲ ክትግበር ጸቕጢ ክገብር ጸዊዓ። ኣብ ወሽመጥ ቓዛ ኪኖቲ ብደብዳብ ዝጠፍእ ዘሎ ህይወት፣ ብሕጽረት መሰረታዊ ጠለባት ህይወት ተኸሲቱ ዘሎ ቅልውላው ዝዓበየ ሰብኣዊ ክሳራ ከውርድ ከም ዝኽእል እያ ቻይና ኣጠንቂቓ። እስራኤል ኣብቲ ወሽመጥ ሰብኣዊ ረድኤት ከይኣቱ ምኽልካላ ዝበዝሑ ነበርቲ ንጥሜት ተቓሊዖም ከም ዘለዉ እዮም ጸብጻባት ዝጠቕሱ። ባይቶ ጸጥታ ኣብቲ ወሽመጥ ምቁራጽ ተኹሲ ክግበር ኣቐዲሙ ዘሕለፎ ውሳነ ብዘይምትግባሩ፣ እስራኤል ተካይዶ ደብዳብ ብዝሰፍሐ መልክዑ ይቕጽል ከም ዘሎ ይጥቀስ። በቲ ካብ ወርሒ ጥቅምቲ 2023 ዝቕጽል ዘሎ ወተሃደራዊ ስርሒት ኣስታት 38,000 ፍልስጤማውያን ከም ተቐትሉ ጸብጻባት ውድብ ሕቡራት ሃገራት ይሕብሩ። ብሰንኪ እቲ ስርሒት 80 ሚእታዊት ማለት ኣስታት 1.9 ሚልዮን ካብ ህዝቢ ወሽመጥ ቓዛ ከም እተመዛበለ እውን እቶም ጸብጻባት ብተወሳኺ የረድኡ። ኣሜሪካ ንዩክሬን 2.3 ቢልዮን ዶላር ዝግመት ተወሳኺ ወተሃደራዊ ደገፍ ከም ትገብር ጸሓፊ ምክልኻል እታ ሃገር ሎይድ ኦስቲን ኣፍሊጡ። ሚኒስተር ኦስቲን ነዚ ዝሓበረ ብ2 ሓምለ ንዩክሬናዊ መዘንኡ ረስተም ዑመሮቭ ኣብ ቤት ጽሕፈት ፔንታጎን ተቐቢሉ ኣብ ዘዘራረበሉ ኣጋጣሚ እዩ። እዚ ሓድሽ ደገፍ ከቢድ ብረት፣ ሮኬታት፣ ጸረ ታንኪ ከምኡውን ጸረ ሰብ ኣልቦ ነፈርቲ ከም ዘጠቓልል ተገሊጹ። እቲ መደብ ኣብ ቀረባ መጻኢ ከም ዝትግበር ጸሓፊ ምክልኻል ሎይድ ኦስቲን ሓቢሩ ኣሎ። ንዩክሬን ልዕሊ 100 ቢልዮን ዶላር ዝዋግኡ ወተሃደራዊ ደገፍ ገይራ ዘላ ኣሜሪካ፣ ምስታ ኤውሮጳዊት ሃገር ናይ ነዊሕ ዓመታት ጸጥታዊ ውዕል ከም ተፈራረመት እውን ጸብጻባት የረድኡ። ወተሃደራዊ ደገፍ ኣሜሪካ ንሩስያ ንምድኻም ቀዳማይ ዕላምኡ እኳ እንተኾነ፣ ገዚፍ ባህርያዊ ሃብቲ ዩክሬን ንምግባት ተወሳኺ ድርኺት ምዃኑ ምስቲ ጉዳይ ቅርበት ዘለዎም ወገናት ይጠቕሱ። ፖሊሲታት ሃገራት ምዕራብ ኣብ ጉዳይ ዩክሬን ከም ዝፈሸለ ሓያሎ ወገናት ክሕብሩ ጸኒሖም ኣለዉ። ፖላንድን ጀርመንን ኣብ ምምዕባል ወተሃደራውን ጸጥታውን መዳያት ክተሓጋገዛ ምዃነን ሓቢራ። እዚ ዝተገልጸ ብ2ን 3ን ሓምለ ኣብ ፖላንድ ዑደት ዝፈጸመ ቀዳማይ ሚኒስተር ጀርመን ኦላፍ ሹልዝ ምስ ቀዳማይ ሚኒስተር ዶናልድ ታስክ ኣብ ዘካየዶ ርክብ እዩ። ቀዳማይ ሚኒስተር ሹልዝ ሃገሩ ጸጥታ ምብራቓዊ ዶባት ፖላንድ ኣብ ምውሓስ ከም እትተሓባበር ኣረጋጊጹ። ብዘይካዚ ክልቲአን ሃገራት ጸጥታ ክሊ ኣየር ምብራቕ ኤውሮጳ ንምውሓስ ምትሕግጋዘን ከም ዘሐይላ ኣብቲ ርክብ ኣፍሊጠን። ኪዳን ሰሜን ኣትላንቲክ ኔቶ ንሩስያ ኣብ ወተሃደራውን ቁጠባውን ክርደና ንምእታው መገዲ ዩክሬን ኲናት ድሕሪ ምውልዑ ጸጥታ ምብራቕ ኤውሮጳ እናንቆልቆለ ከም ዝመጸ ናይ ቀረባ ተዓዘብቲ ይጠቕሱ። ዝኸበርኩም ተዓዘብቲ፣ ዜና ንምዝዛም ቀንዲ ነጥብታቱ ክደግመልኩም። ኣምባሳደር ኣለም ፀሃየ ወረቐት ስርሑ ንፕሬዚደንት ሪፓብሊክ ማልዲቭስ ኣረኪቡ። ኣብ ዞባ ማእከል ኣብ ትግባረ መደባት ምግራብን ምፍዋስ ማይ ኩዖታትን ዘተየ ርክብ ተኻይዱ። ኣብ ዳላስ ሕቡራት መንግስታት ኣሜሪካ፣ ሃምበርግ ጀርመንን ንጥፈታት ህዝባዊ ዲፕሎማሲ ተሰላሲሉ። ኣብ ዜናታት ወጻኢ፣ ኣሜሪካ ዝምታ ጸጋታት ሶርያ ከተቋርጾ ህዝባዊ ሪፓብሊክ ቻይና ደጊማ ጸዊዓ። ሩስያን ቻይናን ዞባውን ኣህጉራውን ጸጥታ ንምውሓስ ምትሕግጋዘን ከም ዘሐይላ ኣፍሊጠን። ኣብ ሰሜናዊ ምብራቕ ማሊ ብዝተፈጸመ ሽበራዊ መጥቃዕቲ ብውሕዱ 40 ሰባት ተቐቲሎም። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። መሳርሕተይ ኣሚር ዓሊ ንዕለታዊ ዜና ስፖርት ሒዙ ክመጸኩም። ብወገነይ ግን ሰላም።